سلام تخطاتلتنا هذا channel كما يكنيخم كما يتخونوا لومين نخلنا قداس تمرتي هيزلكم قريبا زلخو تمرتي تراي ذا كونس متحساسة بيتوني أنا لومي ما تشم زلنا كميات بسنك زي حمام من اللي بعنا حمام كورونا فيروس كلنا هجرات كل حبرة سبتة تنكيفهم زلو ردويو نابنا تابزانوس قمت الله بسويسرلاند نفسه كابسب كاب جزوك نخيوت ترير ملأختي كابت منجست تمحلالي فلو الزد ما نسب نمر عادن نمفرهن زي كونه كلنا التحمام تطوكبل ندحر خوينو ناي كلنا سقمتي ناي كلنا حلافنت كم زديهم حتى زلو سلازي نفسه كاف نبهالو زلنا نجر بتري هم دما بعمقات بمستوعب بفرهيه بلي لهم بمستوعب كان حزو يتحساسب أزانا لو متمرتي كابزي حنت سقمتي نقدمي زحلفتها مغنياتو أبزي جزيزة كورونا فيروس نخلو سب تطوع بيلو نخلو كتابة نخلو سرح تطوع بيلو سلازلو نستناو حق زي ونك خي سلازغل نايز خمسة عينت تطوع مبال ناي بزنس دما كل جزي economic crisis سلدا صعب نتزمت زولو crisis بزحات تنتناي economy زاربو زولو ويو نزي كميلنا نحنا كم حفرة سب تقريبنا نصنعه كم قلة سبن كم حفرة سبن مالتي سلازي زانا لو متمرتي نخلنا كتغمنا سمود داتا تخطاتي لنا سمعة مو نابتك براونات ناخن بجزمة بتاعتنا يقدمكم هيا نبتغ قدامي تنطفي قطر حادي be brave but don't panic تبعات يدليو نكحات يدليو مستوعاد يدليو تجزي جن فرهن رعدن اليونيوم we are in a critical point in a time أبزح جوخينا نرياز لنا أب حدا أزيو فليز بلا جزينا بس إحنا زلنا بزح جزيز نرياز لنا ناي حمام أبناي هوليوود فيلم نرياز نبرناي جيجن رياليتي قينو نفسه كف حجر دوبعاتيا زخونة سب كيمت أني دكانات عاتيو كل بيزنس استعاتي له سلازي زبيزا خنقواي زسي أفيلمين نرياني نازجن رياليتي قينو سلازي أزيو فلوي جزينا زلنا سلازي فلوي سلازخونة follow all the instructions given by the authorities بخلهم توم ناي منكست أكالاتن ناي تعنا أكالاتن كيلاتاتن زوهابنا زول حبريتا بجاهم تقدسنا نحزو مخنياتن هنا شلالتنياتا سلازخونا كم حبرة تسب بزوح بزي نا شلالتنا بحر لنا إذا شلالتنا تزيد ما حسايك خون سلازخل أبزياك زيزيا بعتب كنكتاتلو ننفسنا نسدرانا نحدارنا نهيوتنا نكبابينا سلازخونا تتنكاغي كلنا حلاف نتوسينا كنشرح له مجمرية يتحسس قطر خلته زي قالت ما سوى it's better to be well prepared for a situation and realize you never needed that much نزخوني يكون كستات نزخوني يكون قاطعمي كامت أن لعل تقريب كات أنيكا كساك نوبة لين النيرو كتبلا بهوت تزبلت أي كاب حنت نجر كي تقرب كاتنيكا أو ماي جاد تاملاخ أنا داي تقرب كل نزي كابت بلا بيوت سلازي كل ذكاء مقربات مقبار زخوني يكون تأجمع فترة الكانيو سلازي تقرب كامسنا كل جزء زمسلوي لان أمانة تقرب كاتنيكا شعو زي اللي كاغوين تسأنيكا تأجمع يبلون it's okay نحن حيدة سكندتات متعاسي كونزغل هي تقرب كحر عبنا قرت قاتي مكاجن شعو تعسان حزنن مودعتها يبلون تقمون يبلون سلازي كل تنكاتلو زلنا حبريتات تنكيقنا كنعزو زد لينا نجر كنقبر سام مودعتا دما كسمعوني يتحساس مالتي share positivity in your circle سالسيتك بلاز دلزلغو بزتخ متن حبريتا مزرقح نسبات منكح ناي كلنا حلافنة نديو جن رعد زمزت راي شير كنقبر يبلنا نتسب كاب زدلن لعل كفرهن كسنبدن كتقبرو مفتانقل صباع يكونن سلازي أنا زبكم زلغو حبريتا أستوعينا بمستوعال نخن نبرو نخن تمتون نبر نخن فرهن نخن رعدن أيكونن كلنا سباتون أب سوشيال ميديا يكون بكال زرعدن زفرهن حبريتاتاتن انتاشو من كاب شير مقبار قرب قت كنبل يتحساس مخنياتون تسمليس كاب فرهمتاو زومتو نيجاتيفيتي زومتو لوط يبلون انترفو حدا جنيان فرهن صعبين مالتي قطر حدرينا لنا قطر خلته preparation is key مقرراب لعلمانم أكداسي ومفتحنا إذا كنا تعتزيو لذي بكل مداي كميل نخم نقرب كريكمي مقرراب جن very key ناتنا strategy or your strategy should be hope for the best but prepare for the worst انتايولو كيلاتات
ኣብ ከምዚ ኩነታት ክንመጽእ ከለና ኩሉ ግዜ ተስፋናትና ንጽቡቕ ክኸውን ኣለዎ ምድላዋትና ግን ንዝኸፍአ ግዜ ክኸውን ኣለዎ ይብሉ hope for the best prepare for the worst ማለት እዩ ጽቡቕ ተመነ ጽቡቕ ተስፋ ገበር ጽቡቕ ጠማምታ ኣመለኻኽታ ያለኻ ግን ሕማቕ ነገር ክህሉ ከም ዝኽእል ኮይንካ ግን ክትቀረብ ኣለካ ስለዚ prepare for the worst እዚኣ ብጣዕሚ ኣገዳሲ እያ እዚኣ ድማ ናይ ነፍሲ ወከፍ ሓላፍነት ይሓትት ማለት እዩ ስለዚ ኣብዚኣ ሓንቲ ከተሓሳስባ ዝደሊ ኩልና ከነስተውዕለላ ዘለና ኣብዚ ግዜ እዚ እቲ ኮሮና ቫይረስ እናሓየለ ምስ ከደ እቲ ናይ ሕክምና ዓቕምታት ናይ ሃገራት ካብ ዓቕሙ ንላዕሊ ክሕዝ ኣይክእልን እዩ ስለዚ እዚኣ ከነስተውዕላ ይደሊ ኣብ መወዳእታ ብዙሕ ሰብ እንድሕር ሓሚሙ ከማርፁ ክጅምሩ እዮም እቶም ሕክምናታት መን ቀዳምነት ክወሃቦ ክብሉ ክጅምሩ እዮም ኣወይ ኣብፅሓና ንኸውን ስለዚ ንሕና ከም ሓበሻ ከም ካልኣይ ዜጋ መብዛሕትኡ ቀዳምነት ክወሃበና ስለዘይክእል ካብ ሕጂ ነፍስና ልዕሊ እቶም ጎረባብትና 5% ንላዕሊ 10% ንላዕሊ ጥንቃቐ ክንገብር የተሓሳስብ ንግረ መንገዲ ስለዚ እንታይ የድልየና ንምቅራብ ክጠቕመና prepare your food መግቢ ክትቀርብ ኣለካ ምክንያቱ you never know እንታይ ዓይነት ክኸውን እዩ እዚ ነገር እዚ of course ገዛኻ ኩሉ መግቢ ምልኣይ የብል ኣለኹን ግን ሓፈሻዊ ምቅራብ ናይ መግቢ የድልየና ንኣብነት ከም ሓበሻ ፅቡቕ እንታይ ኣለና ፊኖ ተኽኢልና ፊኖ ንሓዝ ፊኖ ሒዝና ወይ ሓሪጭ ንሓዝ ፊኖ ማለት ሓሪጭ ንሓዝ ምክንያቱ ንሕና ሰንኪትና ገለ ጌርና እውን ክንካየድ ስለንኽእል ስለዚ ሓሪጭ ምሓዝ ፅቡቕ እዩ እንተተረኺቡ ማለት እዩ ፓስታ ከምኡ ፓስታ እውን ክትገብር ትኽእል ኢኻ ሶስ ናቱ ዋላ እቲ ሳልሳ እውን ተተኻይሉ ክትሓዝ ኣለዎ ሩዝ ከምኡ ኩሉ እዚ በዓሉ ንበይኑ እውን ተሰሪሑ ክብላዕ ዝኽእል ማለት እዩ ባተር ጠስሚ ብጣዕሚ ዘገድስ ጠስሚ ክንሕዝ ኣለና ምክንያቱ በቲ ቅጫናን በቲ ጠስምና እውን ክንታኸት ስለንኽእል ንሕና ማለት እዩ መዓር ተተኻይሉ ሹገር ሽኮር እውን ተተኻይሉ ፓውደር ሚልክ ብፍላይ ንቆልዑ ማለት እዩ እቲ ጥሑን ሓሪጭ ጥሑን ሓሪጭ እውን ክንማላ ኣለና ምክንያቱ እቲ ሓሪጭ ዝኾነ ከጋጥም ስለ ዝኽእል ጥሑን ሓሪጭ ክትሓዝ ኣለዎ ናትስ ዝቁርጠም ማለት እዩ ቢንስ ካንድ ሚት ተተኻይሉ ዝዕሸግ ከምዚ ናይ ሰርዲን ዲዋላ ገለ ዝኾነ ዓይነት ዝዕሸግ መግቢ ወይ ፍርታውን ክኸውን ይኽእል ዝዕሸግ ዘበለ ክንሕዝ ኣለና ከምኡ ድማ ቡንን ሻሂን እውን ነቶም ንሰቲ ከይንርስዖ ማለት እዩ ታሳሰይቲ if you need medicine ብገለ ይኹን ምክንያታት ናይ ጥዕና መድሃኒት ዘድልየና ሰባት እውን ክንህሉ ንኽእል ኢና መድሃኒትና እውን ክንሕዝ ክንክእል ኣለና but don't spend every money you have ግን ከምዚ ክብል ከለኹ ኩሉ ዘለኩም ገንዘብ ኣብዚ ቤዛ ሓዙ ኣጥፍኡ ይብል የለኹም ተጠንቀቑ ገንዘብ መሓዝ ኣድላይ እዩ ስለዚ ኣብዚ ግዜ እዚ ብዛዕባ ገንዘብ ፅንሐ ኢለ ክዛረብ እየ ገንዘብ is very key ገንዘብ ክንሕዝ ኣለና you will still need money for other stuff ንኻልእ ነገራት ገንዘብ ከድልየና እዩ ታሳሰይቲ preparing your finances ናይ ገንዘብ ምቅርራብካ ከድልየና እዩ ስለዚ እንታይ ማለት እዩ እንታይ ብል ፀኒሐ እዚ ቁጠባ ብከምዚ ዝኸዶ ዘሎ እንተቐፂሉ እቲ ነገራት ሕማም ክግታእ እዩ ብዙሕ ተኽእሎታት ኣሎ መድሃኒት እውን ቀሪቡሎ እዮም ዝብሉ ዘሎ ክሳብ ዝግታእ ግን ክንጥንቃቕ ስለ ዘለና ብከምዚ ዘለናዮም ክንተቐፂሉ እቲ ቁጠባ ከዝሕል እዩ እንተዝሒሉ ድማ ብዙሓት ካምፓኒታት ሰርቫይቭ ክገብራ ኣይኮናን እዚ ከዓ ብዙሓት ሰባት ካብ ስራሕ ክወፁ ከም ዝኽእሉ ክንቀረብ ክንክእል ኣለና ንሕና ድማ ከም ሓበሻ ብዙሕ ግዜ ኣብ ታሕተዋይ ደረጃ ናይ ቁጠባ ስለ ዘለና እቲ ፅልዋ ብዓብዩ ናባና እውን ክመፅእ ይኽእል እዩ ስለዚ ብዙሕ ሰብ ካብ ስራሕ ክስጎግ ካብ ስራሕ ክሰናኸል ከም ዝኽእል ክንፈልጥን ክንነቅሕን ሓሲብናሉ ክንፀንዕን ኣለና ሃንደበት ክኾነና የብሉን ስለዚ እዛ ትምህርቲ እውን ነዚ እውን ክትሕግዝ እያ so be prepared ነዚ እውን ምቅራባት የድልዮ ስለዚ እንታይ ማለት እዩ ኣበይ ኣለኻ ብዘየገድስ ንኩሉ ኣብ ኩሉ ንክድባፅሕ ኢለ ስለ ስራሕ ዘለኹ ብፍላይ ኣብ በዓል ኣሜሪካን ዘለኹም ሰባት እሞኻ ናይ ስራሕኩም unemployment benefit ዘይብልኩም ምስ ወፃኹም እቲ መንግስቲ ዘይከፍለኩም ዋላ ኣብዚ ካልእ ዘለኹም እሱታት እውን ከሸግር ስለ ዝኽእል እቲ unemployment benefits ክህሉ ስለ ዘይክእል ብዝተኻለ መጠን ካብ 3 ክሳብ 6 ወርሒ ዝኣክል ገንዘብ ክትሕዝ ኣለካ ገዛ ክራይካ ናይ ሕክምናኻ ናይ ገለ መሌኻ ን6 ወርሒ ካብ 3 ወርሒ ን6 ወርሒ ከካይደካ ዝኽእል ገንዘብ ብዝተኻለ መጠን እውን ብካሽ ክትሓዝ ክኽእል ኣለዎ ዋላ ኩሉ እንተዘይኮነ ገለ ክፋል ካቡ ናይ 3 ወርሒ ናይ 2 ወርሒ እንታይ ይብልዎ ኢመርጀንሲ ፋንድ ይበሃል እዚ ኣብ ፋይናንስ ኣገዳሲ ፋንድ እዩ ኩሉ ግዜ ሓደ ክፋል ናይ ፋንድ ካሽ ክህልወካ ኣለዎ ካብ 3 ክሳብ 6 ወርሒ ተተኻኢሉ ገዛ ክራይካ ናይ ምግብኻ ናይ ገለ መሌኻ ዘድልየካ ገንዘብ ናይ ሓንቲ ወርሒ ደይኮነ 2 ወርሒ 3 ወርሒ 4 ወርሒ ክሳብ 6 ወርሒ ከከም ዓቕምኻ ክሳብ ልዕሊኡ እውን ክትሕዝ ኣለካ እሞኻ ብካሽ ኣብ ገዛኻ ክትሓዝ ኣለዎ ምክንያቱ ባንክታት እውን ኣብ ገለ ነገር ከም ናይ 2008 እንተዘኪርና
ባንክታቱን ሊኩዊዲቲ ፕሮብለም አጋጢሞ ነይሩ ንሓትሕደን ክለቃቅሓ ስለዘይ ከኣለን እናተን ሒዘን ጠጠው ምስ በላ ገንዘብ ምውፃውን ጠጠው ኣቢሎም ነይሮም ስለዚ ካብ ባንክ እውን ከተውፅእ ከሸግር ስለዝኽእል ገንዘብ ብጥረ ኣብ ኢድካ ሒዝካ ምህላው ኣገዳሲ ከም ሓደ መከላኸሊ ወይ ከም ሓደ ኣብ ከምዚ እዋን ኣገዳሲ መልእኽቲ እዩ እሞ ክንጥቀቐሉን ክንጥቀመሉን የተሓሳስብ እዚ ድማ ብዙሕ ግዜ ኣብ ኩሉ ኣብ ካልኦት ሃገራት ብዙሕ ግዜ ዝፈልጦ ነገር እዩ ግን ንሕና ከይንፈልጦ ንኽእል ኢና also እቲ ገንዘብ ድማ ኣብ ባንኪ ወይ ኣብ ሴቪንግ ኣካውንት ገለ ክህልወና ስለ ዝኽእል ኣውፂና ብዝተኻለ መጠን ገለ ክፋል ካሽ ክንሕዝ ከም ዘለና የተሓሳስብ ራብዒቲ shift your perspective ኣጠማምታና ኣመለኻኽታና ክንልውጦ ድማ የተሓሳስብ እንታይ ማለት እዩ your attitude or how you view things and situations is key develop an optimistic perspective ኣብዚ ሕጂ ብዙሕ ናይ ሕማማትን ናይ ፀገማትን ናይ ቁጠባን ገለ ክንሰምዑን ዲኹም ሰምዑን ኣለኹም ኩሉ እቲ ዜና ኔጌቲቭ ዜና እዩ ዘሎ ንሕና ግን እንታይ ክንጥምት ኣለና በቲ ሶም ዝብልዎ ዘሎ ዘይኮነስ ኪንኡ ፖዘቲቭ ክንጥምት ክንክል ኣለና ምክንያቱ እቲ ዝኸፍአ ግዜ እውን ፅቡቅ ዕድላት ይፈጥር እዩ ንመን ግን ነቶም ኣወንታዊ ኣመለኻኽታ ብኣወንታ ዝጥምትዎ ኣብዚ ሕጂ ዘሎኸ እንታይ ክገብር ይኽእል እንታይ ዓይነት ሜላ ክፈጥር ይኽእል ንኣብነት ካብ ስራሕካ ተተሰጉይካ ወይ ተተሰጉይኩ ኣይረድ እንተወሪዱ ምናልባት ዓለምካ ተገምጢላ ወይ ተዓፂያ ማለት ኣይኮነን እንታይ ግን ትገብር ኦኬ እቲ ቀደም ክገብሮ ዝደሊ ዝነበርኩ ናተይ ሕጂ ከበግሶ ይኽእል እየ ክትብል ትኽእል ኢኻ ስለዚ ቢዝነስ ዲኻ ክትገብር ክትመሃር ዲኻ ትደሊ ነርካ ገለ ዲኻ ትደሊ ነርካ ኩሉ እቲ ክትገብሮ ትደሊ ዝነበርካ ሕጂ ክጅምሮ ሓድሽ መድረክ ተዋሂብካ ኣሎ ካልኣይ እቲ ስራሕ ምናልባት ኣይትፈትዎ ነርካ ትኸውን ድሕሪ ዝተወሰነ ግዜ ትቁጠባ ክምለስ እዩ ኣብ ንቡር መጀመሪኡ ይኮነን እዚ ክንደይ ሕማማትን ክንደይ ሬሴሽን ወይ ክራይሲስ ዝሓለፈ ቁጠባታት ናይ ዓለም ስለዚ እዚ እውን ክስገር እዩ ግድ የብልናን ብዛዕባ ክንጭነቅ እውን የብልናን እዚ ሕማም እዚ ካብ ካልኦት ዝበርትዕ ሕማም ኣይኮነን ስለዚ ላባሕ ጥራይ ስለዚ ብቐሊሉ ክግታእ ዝኽእል እዩ ኩሉ ነገርካ ክዕረ እዩ ክሳብ ዝዕረ ግን ክንቅረብ ክንክል ኣለና ነቲ ዘሎ ኩነታት ድማ ብኣወንታ ክንሪኦ ክንክል ኣለና every situation creates opportunities and if you focus on it you will definitely see or capture it ስለዚ ነፍስ ወከፍ ክስተት ዕድላትን ፀገማትን እዩ ዘምፅእ ዝበዝሐ ህዝቢ ነቲ ፀገም ጥራዩ ክጥምትን ከገማድሕን ዝውዕል ንስኻ ወይ ንስኺ ግን ካብታ ዘላ ኩነታት እውን እንታይ ፖዚቲቭ እንታይ ኣወንታዊ ነገር ክረክብ ክእል እሞ ክጥቀመሉ ይኽእል ዝብል ኣመለኻኽታ ክህልወና ንኩልና የተሓሳስብ መብዛሕትኦም ዕውታት ሰባት ከምዚ ዓይነት መድረክ ኩሉ ግዜ እቲ ዝበለፀ ናይ wealth transfer ናይ ዕቤት ትራንስፈር ይብሉ ምክንያቱ እዚ ከምዚ ዓይነት ክስተት ነቶም ኣስተውዒሎም ብኣወንታ ጠሚቶም ክሰርሑ ዝጀመሩ ፅባሕ ንጎት ቁጠባ ምስ ተመለሰ ብዓፀፋ እዩ ዝመልሰሎም እዚ ድማ ኣብ ዝሓለፈ ቪድዮ እውን ገይረ ነይረ ንኣብነት ስቶክ ማርኬት ወይ ዕዳጋ ኩሉ ወሪዱ ኣሎ which means ነቶም ኢንቨስት ክገብሩ ትብዓት ዘለዎም ፍልጠት ዘለዎም ክእለት ዘለዎም እቲ ዝበለፀ ምርጫ እዩ ሕጂ ዝበለፀ ግዜ እዩ because ድሕሪ ዝተወሰነ ግዜ እዚ ነገራት እዚ ክዕረዩ ነገራት ድማ ኣብ ናይ ቀደሞም ክመለሱ እዮም ቁጠባ ክወድቕ ከሎ ቡም ኢሉ ዝወድቕ ክትንስእ ከሎ ግን ቀስ ኢሉ ዝትንስእ ስለዚ ሕጂ ስለ ዝወደቐ መወዳእታ ዓለም ኩሉ ግዜ this time is different ይብላ ፋይናንስ ብዙሕ ግዜ ዜናታት እንታይ ይብል ኣብዚ ግዜ እዚ ከም ቅድሚ ሕጂ ይኮነን ፍሉይ ይብሉ ፍሉይ ግን ኣይኮነን ቅድሚ ሕጂ ክንደይ ግዜ ኣጋጢሙ እዩ ከምዚ ስለዚ ፍሉይ ኣይኮነን ጥራይ እቲ ዝበሃል ዘሎ ነገራት ኣስተውዒልና ንግበሮ ብምስትውዓል ክንነብር ንፈትን ኣብ ራዕድና ፍርህና ይንቶ ሞራል ንግበር don't be pushed around by the fear in your mind ቀንዲ ድማ በቲ ኣብ ሓንጎልና ዘሎ ፍርሂ ተኣሲርና ነቲ ሕልምታትናን ባህግታትናን ክንደቕሶ የብልናን በቲ ተፈጢሩ ዘሎ ኩነታት ድማ ነፍስና ኣዚና ክንኣስራ የብልናን ኣወንታዊ ነገር ተጠሚትና ኣወንታዊ ነገር ከጋጥመና እዩ ለሓምሸይቲ ድማ time to upgrade እዚ ግዜ እዚ መቸም ቁጠባ ፅቡቅ ከሎ ነገራት ኩሎም ስራሕ ከለና ኩሉ ሰብ ክመሃር ኣይደልን እዩ ክፈልጥ ኣይደልን እዩ ክዓቢ ይደልን እዩ ምክንያቱ ስራሕ ኣለዎ ደሞዝ ኣለዎ it's okay ከምዚ ሕጂ ነገራት ሓፍኮፍ ምስ በሉ እቲ ቁጠባ እውን ነቕነቕ ምስ በለ ሰባት ስራሕ ምስኣኑ ወይ ክሰርሑ ስራሕ ክስእኑ ከም ዝኽእሉ ምስ ፈለጡ ሽዑ እዮም ክመሃሩን ክፈልጡን ክዓብዩን ዝጅምሩ ምክንያቱ ከም ብሓድሽ ስራሕ ምድላይ ከም ብሓድሽ ሂወት ምጅማር ስለ ዘሎ ስለዚ እዚ ግዜ እዚ ንትምህርቲ ንዕቤት ድማ ዝበለፀ ኦፖርቹኒቲ እዩ ዋላ ሕጂ ኣብ ገዛ ኮፍ ኢልና እንተለና ብዝተፈላለየ መንገዲ እቲ ግዜ ሳክ ቴሌቭዥን እናረኣናን ፊልም እናረኣናን ክንዕልፎ ዘይኮነስ ክንመሃረሉ ክነቅሓሉ ክንዓብየሉ ክነንብበሉ እዩ ዘለና it's very important ድማ
ከምዚ ዓይነት ክስተት ከጋጥም ከሎ ተማሂርካን ተቐሪብካን ተመፂኻ ዝበለፀ ዕድል እዩ ዝኸፍተልካ ድሕሪ ቁሩብ ትለይ ግዜ ማለት እዩ ስለዚ ሽፍት በትናትካ ተሓሳስባ ቀይርካ ካብ ናይ መወዳእታ ዓለም ናይ ጭንቀት ናይ ውጥቀት ናይ ገለመለ ናይ ተስፋ ናይ ዕቤት ናይ ምብጋስ ናይ ሓድሽ ህይወት ኣተሓሳስባ ሒዝና እንተተበጊስና ብዝበለፀ ብኩሉ መዳያዊ ነቲ ሕማም ይኹን ነቲ ድሕሪኡ ዝመፅእ ነገራት ሓሊፍና ብዓቢ ናብ ዝበለፀ መድረክ ክንሰግር ከም ንኽእል ብልቢ ተኣማመን እዘን ናይ ሎሚ ትምህርቲ ድማ ናብ ኩሉ ከም ዝባፃሕ ክትገብርዎ ኩልና ድማ ብዕቱብ ክንሰርሓሉን በብዓቕምና ከነበርክተሉ ነዚ ኩነታት ብልቢ የምሕፀን ኩሉ ነቶም ክትገብሩ ትኽእሉ ነቶም ከነተግብር ዘለና ድማ ሰሚዕና ፕሊዝ ዕሽሽ ኣይንበል ሸለልትነት ኣድላይ ኣይኮነን ሓደገኛ እዩ ስለዚ ዝወሃበና ዘሎ ሓበሬታ ተቐቢልና ናብ ግብሪ ነውዕሎ ከም ወትሩ ዘሎ መድረክ ከቢድ ክኸውን ይኽእል እዩ ኣብ ኩሉ መዳይ ጥንቃቐ ከድልየና እዩ እንተተጠንቂቕና ግን ክስገር ዝኽእል እዩ በዚ መኽረኩም ዘለኹ እንተኸይድኩም እውን ዝበለፀ ህይወት ከጋጥመና ንኹልና ይኽእል ምናልባት እዛ ቪድዮ ናብቶም ዘይበፅሕዋ ኣሕዋትኩም ኣሓትኩም ከተብፅሕዋ ፈትኑ ምክንያቱ ኣብ ምቅርራብ ኣብ ከምዚ ዓይነት መድረክ ብዝበለፀ ተቐሪብናን ተደላዲልና ንክንፀንሕ ክትሕግዝ ስለ ትኽእል ምናልባት ንስኻትኩም ትውስኽሉ እንተለዉ ናብ ታሕቲ ከም ኮሜንት ፀሓፍዎ ምክንያቱ ንኻልኦት ከተተባብዑ ንዓይ እውን ከተተባብዑ ስለ ትኽእሉ እናበልኩ ከም ወትሩ ናይ ሎሚ ትምህርቲ ኣብ ዝወድየ ኣለኹ ኣጆኹም ኣጆና ሰናይ ቅነ ሰናዩ ቻው